ተቅይር ቀሊል ኢኮኒ፣ ለአኑ አደ ገሌ ምነ ህተ ለትቀደመቱ ምንታጌ እሊ እብ አከይ ገበይ ለልትገየስ ግያስ ኦ ፈጊር ምን ዐድ፣ ያዕኒ ለመደረቱ እብ ዋድሕ ትርአ ዐለት። ወእሊ ሸይ እሊ ለሸባብ እግል ልድረሶ ምኑ፣ ወዲብ መሀጀር እብ አከይ ገበይ፣ ያዕኒ ጌስከ ምንገ ሚ ሳድፈከ ወሚ መሻክል ወሚ ብቆት ዲቡ ትትካሬ ዋድሕ ተአደርስ ዐለት፣ ወዳርስ ምነ እግል ልግበእ ለሸባብ፣ ያዕኒ ሰእየቼ ዐባይ ተ። አወል ዲብ ሸባብ ለልእከት ዐለ፣ እግልሚ ብዝሓም ታብዕዋ ሰበት ዐለው ምን ሸባብ ወለልእከት ለትትሐዘ ዐለት በጽሐት እግል ኢበል እቀድር። ስመ ታንየን ዲባ ምጅተማዕ ከማን ዐቢ ዶር ክምሰል ዐለ እግላ ወብዝያደ መታብዐት ክምሰል ዐላ እግል አክድ እከፈት። ወላሂ ሓለፈታ እብል አና ምነ ረአየ ሓለፈታ እብል። ወላሂ ግሩም ያዕኒ ሸቄት። አይዋ። ምና ሰብ እግለ ሸባብ ግሩም ዛቱ አድረሰቶም፣ ድርስ ተማም ሀበቶም ዛቱ። አይዋ። ብዝያደ ዛቱ ተሐት ሸባብ እግል ለድሩሶም እግል ልገስጉሶም ብቶም ዛቱ ብዝያደ እግል ልጠወሩ ቀውም ገብእ። አይዋ። እብል አነ እበነ ረአየ። እንዴ ተአየስኩም አምጸኩና ወካልአይት የኒ ፍልም መንጌል ከማ ስማ መንጌል ለይፈርሀው ወረቢ ለይፈርህ በለት ለክድመት ለልእከት ሓለፈታ። ወመንጌል እንደ እምብል ህየኒ ለርእስ ናያ አዳም ጅና እንደ ዐመሳ ሐቆ ኢትወለዳ መንጌል ቡ። አዳም ንግስ አቡ ስፍረ ለተበጽሖ መንጌል ቡ። ዐዱ ለኢለአምር ዲብ ጀሐር ልትንጸፎ ወዲብ ከደን ልትንጸፎ ምን ከራይ ወኬሪት ከማን መንጌል ቡ። እተ ልእከት ናይ መንጌል ሓለፈት ወትሓልፍ እንደ ህሌት እንደ እብለካ ህየኒ፣ ህተ ሰንበት ፋዱስ መጽእ፣ ፋዱስ ዶል መጽእ ዐረቡዕ እብ ሐዲስ ትደገም ተዓስእስ። እት ለአዳም ኩሉ ንኡሽ ወዐቢ ወሰበት ትግሬ ልፍሁም ወለ ለኢፍሁምመ ከማን አዳም ታብዐያ እብል ቀድር አና። ኩሉ እበ ልትሃጌ፣ ንኡሽ ወዐቢ እበ ልትሃጌ፣ ንእሲት ትግበእ፣ ንኡሽ ትግበእ፣ ወለ ንኡሽ ወድ ክልኤ ሰለስ ሰነት ይመ ይመ መንጌ እንደ ቤለ እግል እሙ ልላክ፣ እግልሚ ሰበት ትስሕቡ ወሰበት ልፍህሙ ህዬ በለቱ። መንጌቱ ፍጅር ሐቴ ሐቴ ወሮከ ስርሑ እግሉ በትር። እቲ ዘበገሰኒ ኣብዚ ሱዳን ምስ ከይደ ነይረ 2016ን 15ን። ሕጂ ኣብኡ ገለ ሰባት ዝሓተትክዎም ነይሮም። ንኸምኡታት ዘበገሰኒ ሓደ ካብቲ ክስታይ እዩ። ካሊእ ብሓፈሻ ንሕና ንሰምዖ ኣብ ባርካ፣ ኣብ ሳሕል፣ ኣብ ገለ፣ ዋላ ኣብኡታት መንእሰያት ናብኡ ገጾም። እሱ እዩ እቲ መበገሲኡ። ብዝኾነ ኣብ ጋዜጣ እውን ሓደ ግዜ ብተኸታታሊ እውን ዝጸሓፍ ነይሩ። ይዕለል እዩ ብዙሕ ግዜ፣ ብግብሪ እውን ኣሎ። ክትሪኦ ከለኻ ግን እቲ ሬሾ ናብኡ ዝበጽሕ ወይ እቲ ናብዚ ተበጊሱ ናብኡ ዝበጽሕ ሲ ክንደይ ካብ ሚእቲ እዩ ኣብ ዝብል፣ ወይ ክንደይ እዩ ኣብኡ ከይዱ ዝሓልፈሉ፣ እቶ ንሕና እቶም ዝሓለፈሎም ሓደ ሓደ ክልተ ዘንጸባርቑ ንርኢ እምበር፣ ኣብዚ ዘሎ ሳዕቤንን ንስድራ ዘምጽኦ ሳዕቤንን ንነብሶም ዘምጽኦ ግዳይ ናይዚ ምዃንን ልክዕ እቲ ካብኡ ዝተበገሰ ሓቀኛ ክስታያት እዩ። ምናልባሽ ኣብ ሓቀኛ ዝተመርኮሰ እኳ እንተበልናሲ፣ እሱ እዩ ማለት ሲ፣ እቲ ዘጋጥሞም ዘሎ እዩ። ኣነ ብግብሪ ንዑ ሰሪሐ፣ ምናልባሽ ብቲ ብድራማዊ ሸነኹ ወይ ብቲ ናይ ፊልም ጸሓሕፍኡ መሪጽካ ክስታይ ስለ ትገብር፣ እቶም ካራክተር ኣብ ደቂ ኣንስትዮን ደቂ ተባዕትዮን ኣብ ምሉእ ናይ ትግርኛ ይኹን ዋላ ትግረ ዘሎ ክስታያት እዩ። ስለዚ ንዕኦም ዝወርዶም ሳዕቤን ብኡ እዩ እቲ መበገሲ ብዝኾነ። ሕራይ ያሲን ማለት ሓደ መጽነቲ ወይ ከኣ ሓደ ኣስጋራይ ናይ ክፉእ ግብሪ ንዘይከውን ብዘይ ሕጋዊ መንገዲ ሰብ ኣስጊሩ ገንዘብ ዝቕበል መይን ኣክተር ወይ ከኣ መይን ናይታ ስራሕ ኮይኑ፣ ሃብታም ናቶም ኮይኑ ኣሳጋሪ ንኹሎም ኮምፖዝ ገይሩ ዝነብር ዘታሊ ዝነበረ እዩ ዝመስል። ሰሚራ ማንታይ ከም ናይ ሙሉክ ገጸ ባህሪ እያ ተላቢሳ ነይራ። ሙሉክ ከኣኒ በዓልቲ ሓዳር እያ። በዓልቲ ሓዳር ክንሳ ግን ባህጊ ናይ ወጻኢ፣ ባህጊ ናይ ደገ ስለ ዝነበራ እያ ነቲ ሰብኣያ ተመርዓቶ ነይራ። ብድሕሪኡ ንሱ ክወስዳ ከም ደይክእል ምስ ፈለጠት፣ ካብኡ ተስፋ ምስ ቆረጸት እውን ንያሲን ዝበሃል ኣሰጋጋራይ ከም ውሽማ ኮይና ምስኡ ተብል ተሓባቢራስ ንደገ ክትከይድ ትሓስብ ዝነበረት ብሓፈሻ ተንኮለኛ ሰብ እያ ክብላ ክእል ኣነ ማለት እዩ። እድሪስ ትብል ሽም ሸኪመ ነይረ። ዓብዱሰላም ኣሕመድ መሓመድ ይበሃል። እቲ ስራሕ ከምቲ ዝበሎ ዑስማን ግድነት ኢኻ ክትመስሎ ኣለካ ስለ ዝተባሃልካ እምበር ኣይስራሕን እዩ፣ ከቢድ እዩ። ኣንዘይ ነፍስኻ መሲልካ ኢኻ ትሰርሕ። ኣብቲ ስግር ዶብካ ዝረኣኻዮ ኢኻ። ጸገማት ብዙሕ ኣሎ፣ ምቕጥቃጥ ገለ መለ ክትሃርሞም ከማን ነቲኦም እንታ ሽሙ ሓደ ግዜ ኣብ ስምዒት ትኣቱ። ኣነ ጀዚራ ሓሰን እበሃል። ሳሚያ ትብል እየ ተላቢሰ ነይረ። ሳሚያ ውዕይቲ መንእሰይ እያ፣ መሓዙት ኣለዋ። መሓዙታ ከዓ ካብኣ ዘይሕሻ ናይ ደገ ባህጊ ዘለወን እየን። ንሳ ከዓ ብፍላይ ሕልፊ ክትከይድ ኣለኒ እያ ትብል። ዋላ ዓርኪ እንተሃለዋ ዓርካ ስድርኡ ኣብ ደገ ስለ ዝነበሩ ናብኦም እንተኸይደ ክመፀኒ እዩ ዝብል ግምታት ስለ ዝነበራ ነቲ ናይ ሓፍታ ወርቂ ሸይጣ ምስ ሰብኣይ ሓፍታ ተማኺራ ትኸይድ እያ። እቲ ዝነበረ ሃዋህው ናይ ስግሮ ዶብ ከዓኒ ከምዚ ናይ ብሓቂ ኮይኑ ተሰሚዕኒ። ናይ ብሓቂ ክሪኦ ከለኹ ናይ ብሓቂ ናይ ስግሮ ዶብ ከይደ ኢኻ ትብል ማለት እቲ ዝነበረ ስራሕ ብጣዕሚ ኣድካሚ ገለመለ ስለ ዝነበረ ሳሚያ ናይ ብሓቂ ስግሮ ዶብ ከይዳ ዘይራ ተትኸውን ከይዳ ነይራ ማለት እዩ። ሕጂ ብሓፈሻ ካራክተር ናተይስ ከምዚ እዩ ዝመስል ነይሩ። مرحبا ياسين، أهلا وسهلا، مرحبا. ከበቶ በገት፣ ከበቶ። لا، لا، ደሓን ምሽክለት አልቦን ሐረት ተስል ዲቡ። ምን እላ እታ ለህለይና ይልዓቤ። ናይኮ ናይ ዳዊትካ ኖስካ ተኣምሮ። ኣብ መሳርሕ ቸላኪን ሰሩ ግለ ሰርግያቱ። ኣፌት በልሲ ጨሸላሊ። ኣብ ክል ቦታ ይጸሊምኒ። ጃኢር። ክብደት ኩሉ ግዜ ኣብቲ ስታይል ኣጸሓሕፋ ምናልባሽ ክስታይ ክህልዎ ይኽእል፣ ግን እዚ ሓበሬታ ብቐጥታ ዝርከቦ እዩ። እቲ ክብደት ናይ ኔው ይኸብድ እየ ዝብል ኣብቲ ክስታይ፣ ምኽንያቱ ናብ ኔው ከይድካ መጽናዕቲ የድልየካ እዩ። እዚ ዋላ መጽናዕቲ የድልየካ እምበር ብቐረባ ቅልጡፍ ትረኽቦ ብግብሪ ሕጂ ዘሎ ግዜ ስለ ዝኾነ ኣብቲ ክስታይ ግን ንኣብነት ሲ እቲ ነናተን ፍልልይ እንዲ ዘለወን ቤት ምንዓርሽ ናይ ምሳ ኣክላ ዝጸሓፋ እሳ ዳይሬክቲንግ ዝገበርኩዋ ናይ ቀደም ናይ ባህሊ እያ። እዚኣ ሻከት ናይ ጥልያን ኩናት ክሰዓር ከሎ እያ ትጅምር። ሮራ ትብል ናይ ገድሊ ታሪኽ እዩ፣ ዋላ ብፍቕሪ ለዓል እምበር። ድሕሪኡ እዚ መንገል ግን ኩሉ ግዜ እቲ ንሕና እቲ ዛንታና ሲ ብዘይ ፍቕሪ ዘይከይድ እንዲ፣ ኣነሲ ፍቕሪ ክህልዎ ኣለዎ። ዝኾነ ይኹን ዛንታ ሲ ብኡ ቢልካ ነቲ ናትካ ናይ ሃገርካ ከመይ ጌርካ ክሳይ ትገብሮ። ኣብዚ እውን፣ ኣብዚኣ እውን ፍቕሪ ነይሩ እዩ። ስለዚ ኩለን ሲ ብዙሕ መሰልሰላት ናይ ዓለም እውን ክንሪኦ ከለና ነቲ ፕሎት ወይ እቲ ዛንታ ብፍቕሪ ብኩሉ ጫፋቱ እሳ ፕሎትስ ከዓ ናይ ንሃገሮም እዮም ነቲ መግዛእቲ ንገለ ግን ስታይ ኣለዎ። ግን እቲ ክብደት ኣነ ኣብቲ መጽናዕትስ እዚ ብቐጥታ ትረኽቦ ኢለ ክሳይ ዝገብር። ምናልባሽ ኣብ ግዜ ኣጸሓሕፋኻ ሳስፐንስ ናቱ ከመይ ጌርካ ጥርጽታት ክትገብረሉ እዚታት እሱታት ህልዎ ኸውን ምናልባሽ እምበር መጽናዕቲ ብቐረባ ትረኽበሉ ስራሕ እዩ ማለት እዩ። ስግረ ዶብ እንታይ ምዃኑ ነቲ መንእሰይ መምሃሪት ትኾኖ ዓባይ ታሽሙያ ስራሕ እያ። ግን እዚ መምሃሪ ነቲ ዝሪኦ መምሃሪ እዩ። ክቕጽል ኣለዎ፣ ክስራሕ ኣለዎ። ብሕጂ እውን ኣይተሰርሐን ከዓ ዝብል ሓሳብ ኣለኒ። ኣብ ርእይቶ ናተይ ኣይተሰርሐን፣ እቲ ስግረ ዶብ ኣይተሰርሐን የለን። ብሕጂ እውን ብዓቢ ክስራሕ ኣለዎ። ነቲ ህዝቢ መንእሰይ መምሃርን መታን ክኾኖ ግድነት ክረአ ኣለዎ፣ ክስራሕ ኣለዎ ብትግርኛ፣ በቲ ካልኦት ብሄራት። እዛ ናይ ስግረ ዶብ ካራክተር ምስ ሃቡኒ ኣነ ፈትያ። ከምኡ ሕልኽላኽ ዘለዎ ማራ እየ ድፈቱ። ከምዚ ምስኪን ገለ መለ እዩ ደይብርሃኒ እምበር ከምዚ ተንኮለኛ፣ ኣሻቓሊት፣ ካብትን ናብትን ተባጽሕ ገለ ውዒት መንእሰይ ኮይነ ክሰርሕ ማራ እዩ ደስ ዝብለኒ። እታ ካራክተር እቲኣ ምስ ተዋሃብኩ ግን ስግረ ዶብ ከይደ ይፈልጥኒ። ስግረ ዶብ ዝኸዳ መሓዙት ከዓ የብለይን ኣጋጣሚ። ኩለን ሰብ እዚኣ ምሳይ እየን ዘለዋ። ዋ፣ እንታይ ደኣ እሞ ክገብር ገለ ይብል፣ ግን ሰባት ትውከስ። በቃ ከንፈርካ እዩ ዝነቅጽ። ብዛዕባ ጨጉርኻ ኣይትግደስን ኢኻ። ክዳውንቲ ከይትግደሶም ቀዳድ ክኸውን ይኽእል ገለ፣ እሱ ኣየገድሰካን እዩ። ሕጂ ካብኦም ኣራርየ እምበር ስግረ ዶብ ከይደ ኣይኮንኩን ወይ ኣይፈልጦን እየ ብሓፈሻ ናይ ስግረ ዶብ ማለት እዩ። ኣጽኒዐ ግን ቁሩብተይ እቲ ካራክተር ብምሉእ ግን ሓቢሮም ኣብኡ ከዓ ስለ ዘሎ ካብኡ ከዓ ወሲደሉ ማለት እዩ። ከምዚ ክሰርሕ እውን ኣይተጸበኹን ነይረ። ኣነ ኣብ ካሊእ ፊልምታት ሰሪሐ ናይ ክብሪ፣ ንዓይ መፍተዊ ዝኾነ ዓይነት ካራክተር ለቢሰ ዝሰርሕ ነይረ ቅድሚ ሕጂ። ግን እዚኣ ምስ ረኸብኩ ከዓኒ ፈርሕያ ነይረ መራ። ሓደ እቲ ንባዕሉ እቲ ኦድዮንስ ዝጸልኣካ፣ እቲ ስራሕ እውን ይመጻልካ፣ ከተንጸባርቆ ትኽእል ዶ ኣይትኽእል፣ ብዙሕ ሓሳባት ኢኻ ትኣቱ። ግን ካብ መጀመርያ ጀሚርካ እስኻ ንባንዴራኻ ንማልያኻ ኢኻ ትሰርሕ። ንነፍስኻ። ኣነ ዑስማን መሓመድ ጅምዐ እየ፣ ንዑስማን መሓመድ ጅምዐ ሲ ዑስማን ከም ዝበሃል ሲ ክሰርሕ ኣለኒ። ካልኣይ ከዓኒ ዳይሬክተር ክንደይ ዓመታት ዝተኸመ ንብረቱ ኣረኪብካ ብኸመይ ከም ተውፅኦ ከተፍሽሎ የብልካን። ዳይሬክተር ከምኡ። ብዓቢኡ ከዓኒ ነታ ብሄር ወኪላትካ ኣላ። ሙሉእ ካራክተር ንዓኻ ሂባ፣ መይን ኣክተር ናይዚኣ ፊልም ኢኻ ኢላትካ ንዓኻ ኣውፊርካ ኣሎ። ሙሉእ ብሄር። ካልኣይ ከዓኒ ሃገር ወኪላትካ ኩሉ ወጻኢታት ኣውጺኡ ባጀት ተሰሊዕልካ ወጽእ ኣሎ። ነዚ ክትሓስቦ ክትክእል ኣለካ መጀመርያ ቅድሚ ምብጋስካ። ነዚ ከተንጸባርቆ እንተዘይክኢልካ እሞ ዘይምውፋር ሕሻካ። ፈለማ ኣብቲ ግዜ እቲ በዓልቲ ሓዳር ኣይነበርኩን። መርዓት በዓልቲ ሓዳር ኣብ ሕጽኖት ደላ እሞ ሰብኣያ ናይ ደገ ማስቲ ዝኾነ ጓል ኮይንካ ብዛዕባ መርዓት ወይ ብዛዕባ በዓልቲ ሓዳር ትፈልጦ ነገር የብልካን። ወላ እውን ብስድራኻ ትፈልጥ እንተኾንካስ ግን ስድራኻ ናይዚ ሃገር እዚ ሰብ ሓዳር እዮም። ናይ ደገ መጺኡ ሰብኣያ ገለ መለ ዝኾነ እቲ ኣክቲንግ ሲ መጀመርታ እቲ ዳይሬክተር ምስ ሓበረኒ ከመይ ገይረ ክውስኾ ኣለኒ ወይ ከምዚ ምሽ ናይ ብሓቂ ከምስሎ ኣለኒ ኢለ ሓሲበ። ብድሕሪኡ ማራ ምሽ ኣነ ሕጂ ሓቂ ዘረባ ኣብ ሓጸርቲ ፊልምታት፣ እዚ ሓጸርቲ ኮሜዲታት ብዝበዝሕ ሲ ዳርጋ ኮሜዲ እዩ ስራሓተይ ነይሩ ቅድሚኡ። ወላ እውን ኣብ በዓል ኢትሞት ሲትኮም ተሳቲፈ ነይረ እንድየ፣ ግን ከምዚ ዓቢ ፊልም ፕላስ ዓቢ ቦታ ተላቢስካ ክትሰርሕ ብጣዕሚ እዩ ከቢድ። ማራ ሕጂ ኣብቲ መጀመርታ ከቢድኒ ነይሩ፣ ከመይ ገይረ ክላበሶ እየ፣ ንመን ክነግር እየ? ምሽ ኣለካ ጽቡቕ ክስራሕ ኣለዎ እቲ ስራሕ፣ ብጣዕሚ ጽብቕቲ እያ እቲኣ ስራሕ። ኣነ ምስ ኣንበብኩዋ ከምጽኣ ኣለኒ። ብሰንኪ ሰሚራ ጸቢቓ እምበር ብሰንኪ ሰሚራ ተበላሽያ ክበሃልስ የብለይን ድብል ሓሳብ ሒዝኒ ማራ ኸዓ ሓቦ ገይረ። ናይ መጀመርታ ስርሐይ ብምዃና ፕላስ ከኣኒ ዓቢ ዓቢ ብጣዕሚ ዓቢ ቦታ እዩ እሱ ንዓይ። ወላሂ ቅድሚ ሕጂ ተመክሮ ኣብ ናይ ሻከት ትብል ዝሰሪሐ ነይረ ተኸታታሊት ፊልሚ፣ ከምኡ እውን ምስ በዓል ወዲ ዓብደላ በዲርና መዕቀር ዝበሃላ ነይረን ድራማታት ኮሚዲ ኣብኡታት ዝሰርሕ ነይረ። ተመክሮ ቁሩብ ነይሩኒ፣ ኣንፈት ነይሩኒ። ኣብዚኣ ግን መራ ሓያል ፊልም እያ። ዘይናታ ሽሙ ቀይርካ ካልእ ሰብ ክትመስል ዘይትፈልጦ ስራሕ ክትሰርሕ ከለኻሲ ከቢድ እዩ። ወፅኤዮ ይብል ኣነስ ደሓን እየ ይብል። ሰላም። መርሓባ ሲስተር። ይኽለጥኩም እንገብእ መልሄታ ግል ሳራ እንትምሽ? ኣበ። ሳራ እንታይ ኣህለ? ወይ ነገር። እቲ ቅርፈት ኣየለ? እቶም ዲብ እርትሪት ኢኮን። እሎም ተረፍና ኣሉላቶም። እሎም ክመ በርሚል ለጥሮ ለግላብ ካሆም ባይላ ጋኖ። ኩሉ ግዜ እንታይ ይመስለካ? ኩሉ ግዜ ሲ እቲ ድርሰት ዋላ ደራሲ ሓይሊ ናይቲ ድርሰት 10 ግዜ መጽናዕቲ ኩሉ ግዜ ብክስታይ እዩ። እቲ ሓይሊ ሲ ኣብ መሰረቱ ኣብ ዳይሬክቲን ኣለና እኒ ጸገማት፣ ብሓፈሻ ኣብ ዳይሬክቲን ኣለና ጸገማት፣ ብፍላይ ከኣ ኣብ ትግራይ ኣብ ኩሉ እውን ክትሪኦ ከለኻ። ሕጂ ከምቲ ዝደልዮ እሞ ካልእ እንድዩ። ሕጂ እቲ ንዕኦም ብዙሕ ዘጋጠሞም ምስ ናይ ኮሮና ምስ ናይ ካልእ ኣዛሚደ ክሪኦ ከለኹ ማለት ሲ ዕዉት ስራሕ ሰሪሖም እየ ዝብል። እቲ ዝደልዮ ግን፣ ዝደልዮ ኩሉ ግዜ ሲ ኣነ ዝደልዮ ባዕለይ ዝሰርሖ እውን እቲ ዝደልዮ ክገብር ናይ ምግባር ዘለኒ ባይታ ሲ ከቢድ እዩ ኩሉ ግዜ። ዳይሬክቲን ብዙሕ እዩ ዝሓትት፣ ቦታ ሓትት፣ ተዋሳእቲ ሓትት፣ ካብ መጀመርታኻ ኣብ ካስቲን ከመይ ጌርካ ክትጥንቀቕ ኣለካ። ብጣዕሚ ክስታይ ንባጀትካ ምክንዋን፣ ሰባት ኣብ ክስታይ ምግባር። ሕጂ እዚ ነናህና ዝተፈልየ ክስታያት ስለ ዘለና ኣነ ማለትሲ ብዝተወሰነ እየ ክዓግብ ዝኽእል እምበር ዋላ ኣነ ዝሰርሖ እውን ብዝተወሰነ እየ ዝዓግበሉ ማለት እዩ። ቅድሚ ሕጂ ሓደ ሓቲቶምኒ ነይሮም፣ ስራሕካስ ምስ ዶኩመንታሪ ገለ መለሲ ወይ እዚአን ኣየነይቲ ክስራሕ ትብላ፣ ብሕጂ ክትሕደስ ትብላ ኢሎምንስ ንኹሉ ኢለዮም። ሕጂ ንኹሉስ ከም ብሓድሽ ክንሰርሖ፣ ፕሮፌሽናል ክንሰርሕ መበገሲ ኢና ንገብር ዘለና። መበገሲ ኸዓ፣ እቲ ጥረ ነገር ንዓኹም ጸንሓኩም ኣሎ፣ ድሕሪኡ ካልእ ትገብሩ ትኾኑ። ሕጂ እቲ ዕቦስ ብዝተወሰነ እዩ ማለት እዩ። ክልተ ኤዲተራት ምሳይ ወሪዶም፣ ተወሳኺ ሓደ ማለት ዮናን ፕሮዳክሽን ዳርጋ ኩላ ምሳይ ወሪዳ እያ። ሕጂ ኣብቲ ስራሕ እንታይ ሓገዝ ነይርኒ? ብዛዕባ እታ ድስእላ ጥራይ ከም ዝጭነቕ ገይሮምኒ። ማለትሲ እቲ ጉልበታዊ ይኹን እቲ ምሳይ እውን ወፍሩ ዋላ ኤዲተራት ይኹኑ ደሓን እዚ ክዕርፍ ኣነ ክኸይድ እንዳበሉ ምሳይ ወፍሩ። ሕጂ ከም ትብሎ ዘለኻ ንዓይ ጥራይ ኣይኮነን እቲ ጸቕጢ፣ ዋላ ንዕኦም እዩ ነይሩ። ምክንያቱ ቡም ክንደይ ሰዓት ይሕዘልካ ሓደ ሰብ፣ ቀሊል ኣይኮነን። ቡም ሒዝልካ ክስታይ ክገብር ነዊሕ ሰዓታት ይርብርብ ንባዕሉ። ይደክም እዩ፣ ጠጠው እዩ ክብል ንሱ። ንስኻ ጠጠው ኢልካ ኣለኻ፣ ንሱ እውን ከምኡ ከማኻ እዩ። ግን ናይ በይነይ ገለ ኣይኮነን። እታ ክሩ ብምልእታ እታ ዮናን ፕሮዳክሽን እያ ወፊራ ነይራ። ናይ ሓባር እዩ ነይሩ እቲ ድኻም። ሕጂ ምናልባት ኣነ ንብምሉኡ ስለ ድቋጻጸር፣ ኦፍ ኮርስ፣ ዝያዳ ናቶም ጠጠው እብል ነይረ ኸውን ወይ ገለ። እሶም እውን ናይቲ ድሰኣልናዮ ኤዲት ክቆራርጹ የምስዩ ገለ ገለ። ሕጂ እቲ ስራሕ ዕረፍቲ ይነበሮም። ብጣዕሚ ለይትን ቀትርን ሰሪሑ እዩ። ኣብ መበል 23 ክፋል ኣላ። ናይ ብሪፊን ድራይቪን ነይራ። ናይ መርዓ ዓብዱሰላም ሳልሕ ዱባይ ዝበሃል ድራይቪንግ ገይሩ ነይሩ። ናይ መርዓ ጌርና ነርና፣ ጸወታ ናይ መካይን ነይራ ማለት እዩ። ሕጂ ብስምዒት ኣብ ውሽጣና ኣትዩ ይስእል ነይሩ። ኣጋጣሚ ከዓኒ እምኒ ሃሪማቱ ተፈጊዩ። ዋላ ሓንቲ ዕጅብ ኣይበሎን። ስእሊ ምስ ወድአ ደሓር ብሶፍትን ብገለመሌታት ደሪዝና ገለመሌታት እንታይ ሽሙ ጌርና ኣሎ። ኣብ ትግረ ቋንቋ መንገል ማስጣ እኳ ተበልናዮ፣ ቁሩብ ካብቲ መስጣ ዕምቕ ዝበለ ታሽሙ ኣለዎ። ምክንያቱስ ኣይገድፈካን እዩ እቲ ማስጣሲ። ዋላ ኣብ ትግርኛ ማስጣ እንተኾነ ኣለዎ። ንኣብነትሲ ብጣዕሚ ዓሚቕ ናይ ማስጣ ክስታይ ኣለዎ። ስለዚ እዞም ሰባት ከምዚ ዝገብሩ ዘለዉ እቶም ኣብኡ ዝንቀሳቐሱ ነበሩ ወይ ካልኦት ብደገ ዝንቀሳቐሱ ኹኑሲ ማስጥኦምሲ ክረኽብዋ እዮም ትብል ታሽሙ እያ። ኣብ መጠረሻ ኩሎም ኣብ ይተሓዙ እዮም። እዚ ኩሉ ገንዘብ በሊዕካ፣ ገንዘብ ናይ ናትካ ኣኪብካ፣ ሰብ ሸጥካ፣ ገለ ጌርካሲ መጠረሻ እታ ፋይናልሲ ኣብ ኤርትራስ ኣብ ዝኾነ ቦታ ክረኽብዋ እዮም። እታ ስራሕ ተሰሪሓ ኢኻ ትብል። ፍርቂ ተሰሪሕዋ ኣሎ ማለት እዩ ኢኻ ትብል። እቲ ምስጢር ናይ ዓወት ከዓኒ ውህደት ስለ ዝነበረና ኢና። ውህደት ምስ ካሜራማን፣ ምስ ተዋሳእቲ፣ ተዋሳእቲ ሓደስቲ ነይሮም፣ ብጣዕሚ ልዕሊ እቶም ገዳይም ተዋሲኦም እዮም። ሕጂ ብኽያት ትብል ነይራ ሰሚራ ማንታይ፣ ብኽያት ልዕሊ ዓቐን በክያ። ሓሚማ ነይራ ሽዑ። እቲ ዝበኸይዎ እሳን ዳዊትን ማእለያ የብሉን። ንባዕሉ ሓዋኒ ሳራ የማነ ብጣዕሚ ሓደስቲ እዮም ከዓ። ሰለስቲኦም ሓደስቲ እዮም። ብጣዕሚ ኣሐጊሶምኒ። ብጣዕሚ ጽቡቕ ውህደት ነይርና። ከም ሓደ ስድራ ቤት ኮይና ኢና ንሰርሕ ነይርና። ተሓላሊና ካብ ካሜራማን ጀሚርካ ክሳብ ዘለናዮ ማለት ንተሓላለ ነይርና። ከምዚ ደቂ ሓደ ስድራ። እቲ ውህደትናስ ብጣዕሚ ጽቡቕ እዩ ነይሩ። እዚ ኸ ባህሊ ህዝቢ ኤርትራ እዩ፣ ካባና ኣይኮነን ማለት እየ። ኣለወል ህዝቢ ኣቑርደት ከመስግኖ ደሊ መራ ጥዑይ ህዝቢ እዩ። ኩሉ ህዝቢ ኤርትራ ብኩሉ ግን ናይ ህዝቢ ኣቑርደት ፍልይ ዝበለ ዝረኣኹሉ መራ ሕዉስ እዩ። ከምኡ እውን ዝኾነ ዝጎደለና ዝበለና እንታይ ሽሙ እሶም ዝበዝሑ ኸ ደቂ ኣቑርደት እዮም ነይሮም። ባዕሎም ሕዉሳት እዮም እቶም ደቂ። ብጣዕሚ ከመስግኖም ደሊ እቶም ተዋሳእቲ ኣብኡ ዘለዉ ሕዉሳት እዮም። ርኤካ ብዕቡ ርዕሸ በጭበጨ ዲቢ መራ ሓፋነት ኣላ። ኣሙና። تمام، تمام. እሎም ስላሕ ጻውራ። ኦ ፖሊስ ገባኦም እንዴሽቶም። ኣበይ? ፖሊስ ቶም መስኪን። ክላስ ኣስግሓ ጽናሕ፣ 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 ጽናሕ። ጽቡቕ ነይሩ ማለት እቲ እንታይ እዩ፣ እቲ ቋንቋ ኩሉ ግዜ ካልኣይ ቋንቋኦም ኣለዉ። እዚ ካልኣይ ቋንቋኦም ማለት እቲ ኩሉ ግዜ ሕብረተሰብ ናይ ኤርትራ ትግረ ስለ ቋንቋ ዝኾነስ ትግረ ጥራይ ንበይኑ ክሰርሕ ወይ ካልእ ኣይኮነን። እዚ ካራክተር እዚ፣ እቶም ካራክተርስ ብዝተፈላለየ መንገዲ ቋንቋ ትግረ ዝዛረቡ ግን ንኩሉ ግን ጽቡቕ ነይሩ እውን ክብል ኣይክእልን እየ። ካስቲንግ ኩሉ ግዜ ብጣዕሚ እዩ ኣገዳሲ። ኣብ መጽናዕቲ ክትገብር ከለኻ ሲ ኣብ ቤት ምንዓሪስ በዓል ሸኤጋስ መጀመርቶም እዩ ነይሩ። ዋላ ሓንቲ ይፈልጡን እዮም። ግን እቲ ሕርያ ናተይ ጥራይ ደይኮነ፣ ናይቶም ሽዑ ምሳይ ነበሩ በዓል ይፍታሄ ገለመለ መጽናዕቲ ነዊሕ እዩ ዘድልዮ ካስቲን ንርእሱ። ምክንያቱ ካስቲን ኣለዋ፣ ሕጂ ዝወን ኣብ ካስቲን ኣለዋ፣ ጌጋ ኣለዋ፣ ሓደ ክልተ ኣለዉ። ብዓቢኡ ዝበዝሑ 80 ካብ ሚእቲ ግን ቦታኦም ሒዞም ዝብል ክስታይ እዩ ዘለና። ናይ ብሓቂ ንስግረ ዶብ ንሱዳን ንኸይድ ዘለና ኮይኑ ተሰሚዕኒ። ናይ ብሓቂ ኸኣ ከምኡ እዩ ነይሩ ማለት እዩ። ንጓዓዝ፣ ንሕናስ ኣይ ንካሜራማን ንዳይሬክተር በዲልናዮም እምበር፣ ንሕናስ ከምቲ ስግረ ዶብ ዝኸይድ ነበረ መንእሰይ ኢና ከይድና ማለት እዩ። ብሓፈሻ እቲ ኩነታት ኣብኡ ዝነበረ ከዓኒ ብጣዕሚ ደስ ዘብል ሃዋህው፣ ብፍላይ ንራሻ ብጣዕሚ እየ ከመስግኖ ዝደሊ። ምስኪን፣ ፈቃር፣ ለዋህ፣ ኩሉ በቃ። ጠምየ ኣይብል፣ ጸሚአ ኣይብል፣ ደኺመ ኣይብል። ንወዳእያ ጥራይ እንዶ። ኣጆኹም፣ ንዓና ተመሊሱስ እሱ የጸናንዓና። ንሕና ንዕኡ ክንብሎ ዝግባናስ፣ ንዓና ኣጆኹም ይብለና ነይሩ። እቶም ተዋሳእቲ ከዓ ብምሉኦም፣ እቶም ምሳይ ዝነበሩ ከዓ ብፍላይ ደቂ ኣፍዓበት እዮም ነይሮም፣ እቶም ስግረ ዶብ ምሳይ ዝኸዱ ዝነበሩ። ይሕግዙኻ። ኣነን ፋጥናንሲ ሓንቲ፣ ኣነን ንዕማን ማለት እዩ፣ ሳሚያን ንዕማን ማለት እዩ። ካብ ኣስመራ ኢና ተበጊስና ንፈልጦ ጉዳይ የለን። ንሶም ግን እቲ ናይ በረኻ ጉዳይ ይፈልጥዎ እዮም፣ ኩሉ ንፉዓት እዮም። ኣጆኹም፣ ንዓናይ ንኺድ፣ ጽቡቕ ኣለና ገለ። እቲ ካራክተር ሒዝናዮ ዝነበርና ከዓ ድኹማት ሕልና ደቂ ኣንስትዮ እዩ ከዓ ነይሩ ኣጋጣሚ። ፋጥና ትሓምም፣ ገለ መለ፣ ከኒና ብላዕያ፣ ክንደይ ከኒና ወዲኣ ምስክነይቲ። በቲ ኮይኑ በቲ ግን እቲ ሃዋሁ ብጣዕሚ ጽቡቕ ነይሩ። ብጣዕሚ እዩ ክብደት ነይርዎ። ምኽንያቱ ሓንቲ ጥንሲ ዝነጸለት እሞ ከዓኒ ደም ዘየቋረጸት ጓል ኣንስተይቲ ሒዝካ ክትከይድ ብጣዕሚ እዩ ከቢድ። ምሽ ኣነ ንባዕለይሲ ወላ ኣብ ሜክኣፕ ከዓኒ ነይርና እንድዩ ትርስዖ ንሓንሳብ። ከንፈር ናይ ምንቃጽ ነይርና፣ ናይ ረሃጽ ገለ ገብረልና። ሕጂ ኣጋጣሚ ክነብል ከለና ከንፈርና ንርስዖ እሞ ብመልሓስና ንደርዞ። ራሻ ሪኦ ከምዚኣ ኣይነበረትን። ወላ ንኣብነት ምውዳቕ፣ ሕጂ ንዓይ እድሪስ ብጣዕሚ እየ ደሸግሮ። በጃኻ መይታትኒ፣ በጃኻ ከምዚ ኮይናትኒ፣ ማራ እየ ደጨንቆ፣ ማራ እየ ደጨንቆ። ስምዕኒ፣ ካብዚኣ ሕጂ ሓንቲ ዘረባ እንተ ተዛሪብኪ ይብለን፣ ኣብዚኣ ቀቢረኪ ክኸይድ እየ ድብለኒ። እዋ። ኣነ ከድሕነኒ ኢለ እንዳተዛረብክዎ፣ ነቲኣ ምሳይ ደላ ከድሕነለይ ኢለ እንዳተዛረብክዎስ፣ ተመሊሱ ንዓኺ ቀብረኪ እየ ክብለኒ ከሎ፣ እሞ ኸዓ ኣነ ካልእ ሕልሚ ደለኒ፣ እሞ ኸዓ በስመራ ኸዓ ሰብኣየይ ይመጸካ ኣለኹ እየ ድብሎ ደለኹ። ብጣዕሚ ከቢድ እዩ ነይሩ። እቲኣ መዓልቲ እቲኣ ባይዘወይ ኣነ ኸዓ ብጣዕሚ ሓሚመ ነይረ። ክነግሮም ኣይደለኹን። ማለት ናይ መወዳእታ ሲን እያ ንሳ። ገዛ ሓሚመ ሓዲረ፣ ንግሆ ሓሚመ እየ ተበጊሰ። ቅድሚኡ ካልእ ሲን ትሰኣል ነይራትና። ኣይነገርክዎምን። ከመይ ገይረ እሞ ክነግሮም? ብሰንከይ ስኒ ክንደይ ሰባት ክቋርጽ እዩ ስራሕ። እሞ ከዓኒ ካልኣይ መዓልቲ ክትደግሞ ከዓ ሕሰቦ። ኣብቲ ከመይ ጌርና ካብ ኣቑርደት ንወጽእ ንሕና፣ ካብቲ ሃሩርቲ፣ ካብቲ ጭንቅቲ ወጺናስ ከመይ ጌርና ኣብ ጽቡቕ ቦታ ንስእል ኢልና ኢና ንሓስብ ነይርና። ሕጂ ኣነ ሎም መዓልቲ ሓሚመ እንተኢለዮም እሞ ሎም መዓልቲ ብሰንከይ እንተተሪፎም ጽብቕቲ ኣይኮነትን። እዚኣ ሓቦ ክገብር ኣለኒ ኢለ ንነብሰይ ንግሆ ክትስእ ከለኹ ክሳብ ዝወድቕ ክሰርሕ እየ ኢለ መዲበ። ብልክዕ ከኣ ክሳብ ዝወድቕ ሰሪሐ። ብጣዕሚ ኣዕጊቦም። ኢቭን ዋላ ኣብ ካልእ ተመክሮ ናይ ስርሖም ከዕልሉኒ ከለዉ፣ እቲ ብጣዕሚ ዓብዪ ንዕኦም እቲ ስራሕ እቲ ከምኡ ክሰርሑ። ምናልባት ዓፋን ኣሎ ደሓሸ እቲ ተመክሮኡ ዝዓበየ ዝነበረ፣ ካልኦት እውን ነይሮም። እቶም ዝበዝሑ ግን እዚኦም በዓል ሰሚራ፣ ጀዚራ፣ ዓብዱሰላም ወይ ካልኦት ዝነበሩ ምሳይ ገለ ግን እቶም ሜን ካስት ሒዞም ዝነበሩ ብጣዕሚ እምበር ወፂኦሞ ክትሪኦ ከለኻ። እድሪስ፣ እድሪስ፣ ደማትና ስላላ መጣት። ኩሉ ቃረብ፣ ኩሉ ቃረብ፣ ኩሉ ቃረብ። ያ ወረብ፣ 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 ኩሉ ቃረብ፣ ኩሉ ቃረብ፣ ኩሉ ቃረብ። ነብስኩም ኣጉሮ። የላ፣ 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 ነብስኩም ኣጉሮ። ነብስኩም ኣጉሮ። ሎም ጸብጣውና ክንገቢ። ምረግላ ሃጭሩ። ኣዳም ተዓዳዓልኩም ነበሩ ሓያት ተግለስ ደሉና። قتلوا السجين كم سنة؟ 10 سنة. ብ10 ሰነት ወበይከሉ እዩ። عمنا. ብልክዕ እዚ ግዜ እዚ ደይተዳህሰሰ ከም ዝበልካዮ ኣቐዲምካ ኣርእስቲ ዳህሲስካ፣ ከምዚ ምምጻእኻሲ ብጣዕሚ ክስታይ እዩ፣ ዋላ ብዙሕ ክስታያት ኣለዉ። ከምኡ ማለትሲ ኣለዋ። ብዙሕ ጽልዋ እቲ ብቐጥታ ኢኻ ትሪኦ እኮ እቲ ናቲ እቲ ክስታይ። ብቐጥታ እቲ ሽግርሲ፣ እቲ ጸገም ዘጋጥሞም ሞት፣ ጽምኢ፣ ኣብ ኔው ምቕጥቃጥ፣ እንደገና ገንዘብ ምኽፋል፣ ኣብዚ ክስታይ ምግባር፣ እዚ ኣብ ሙሉእ እቲ ናይ ኣፍሪቃ ዝካየድ ዘሎ ወይ ሳልሳይ ዓለም ዘሎ ክስታይ ስለ ዝኾነ፣ ካብኡ ሓሊፉ ናይ ኔው ከይድካ እውን እቲ ጸገማትሲ ኣብዚ ከምዚ ዝጀመረ ካብ ኔው ካብኡ ንላዕሊ ናይ ሞትን፣ ምሳሌ እዚኦም ሰባት እዚኦም ካብዚኣ ከፊሎም እንደገና ኣብ ሱዳን ክፈሉ ተባሂሎም ካብኡ ንኔው እቲ ጎልጎል ናይ ሲናይ ምስ በጽሑ ከ እንታይ ክፈሉ ክበሃሉ እዮም፣ እንታይ ክበጽሑ እዮም፣ ገና ኣብ ጠልጠል ዘሎ ዝተረፈ ታሽሙ እዩ። ብጣዕሚ ጽልዋስ፣ ኣነ ማለት ብዙሕ ሪኣክሽን ይመጸኒ ካብቲ ክስታይ ማለት እዩ። ብጣዕሚ ጽቡቕ እዩ ነይሩ። ሕጂ እቲ ሓድሽ ተምሃራይ ናይቲ ስእሊ ይኹን ናይቲ ድራማ ወይ ናይቲ ፊልሚ እንድሕር እቲ ኣብኡ ዝጸንሐ ሰብ እንተዘይድሂልዎ ኣይደሃልን እዩ። ሰብሲ ምስ ቁሩብ እተን ትህቦ ትሬኒን፣ ኣብ ትሬኒን ከለኻ ትህቦ ኣስተምህሮ ገለ መሌታት ብኣን ተጠቒሙ ደፊሩ ጽቡቕ ገይሩ ክሰርሕ ልዕልና ሰሪሖም። ሓደስቲ ንብሎም ነይርና፣ ግን እቲ ምስጢር ናይቲ ዓወት ዝነበረ ከምታ ዝበልኩኻ ናይ ውህደትን ናይ ምሳልን ነንሕድካ ምኽብባር ስለ ዝነበረ ጥራይ እዩ። እምበር ሓደ ሓድሽ እንድሕር ስሒቕካሉ ወይ ከኣ እንድሕር ሓሪቕካ፣ እንድሕር ኣጨኒቕካዮ ክፈርሰካ ይኽእል። ሙሳን ሰለሙንን ብጣዕሚ ንፉዓት መሓዙት እዮም ነይሮምና፣ ንክልቴና ማለት እዩ። ኣብ መንጎ ግን የጋጥመና ነይሩ ከምዚ ሕማም ገለ። ንኣብነት ሕጂ ሃንደበት ካብቲ ኬላ ምስ ወረድና ናብ ገዛ እዮም ዝእትዉና፣ ናብቲ ናይ እድሪስ ገዛ። ሕጂ ኣብኡ ዓሲር እዩ ዝቕበለና፣ ብዓሲር ገይሩ እዩ ዝቕበለና። ኣጋጣሚ ከዓ ጠሚና ነይርና ሽዑ፣ ናይ ብሓቂ ጠሚና ነይርና ማለት እዩ። ሕጂ ኣነ እታ ጸገመይ ፈሊጠ ከንዲ ማይ ኣስዩኒ ዝብሎም ነታ ዓሲር ገሲመ ገዲፈያ ማለት እዩ። እታ ከማይ እያ ነይራ እታ ስራሕ። ከምዚ ሃነፍነፍ ኢልክን ከምዚ ጸሚእክን ከም ዝጸናሕክን ግስም ኣብላ እንድዮም ኢሎምና። ሓፍትኻ ከዓ ግስም ኣቢለያ። እዛ ልበይ ንላዕሊ ንታሕቲ ማለት እዩ። ሽዑ በቃ ተጸሚመ እታ ወዲኣታ ስእሊ። ኣብ መጠረሹ እውን ሓሚመ እየ፣ ብናይ ዓብድሰላም ማኪና እዮም ንገዛ ወሲዶምኒ። እንዳሰኣልና በዓቲ ኣትማን የጋጥመና ነይሩ። ዘይንሪኦም ንሕናቶም ደቂ እታ ዓዲ ዝፈልጥዎም ማለት እዩ። ተመን ኣብዚኣ ጸኒሑ፣ ዝብኢ ከቢቦምና፣ እምባ፣ ከመይ ኢልካ ከምኡ ክስእል ዝብኢ ከቢቦምኻ? ኣይወርደልካን እዩ። ግን ኣጆኹም ይብሉኻ እቶም ደቂ ዓዲ ንፉዓት እዮም። ተበዲሁ ማለት እዩ። እቶም ምሳና ዝነበሩ ኣብታ ስግረ ዶብ ከኣኒ ብፍላይ እዚ ሰሎሞንን ሙሳን ከይመስገንኮም ክሓልፍ ኣይደልን እየ። ሳልዎም ኢና ንዕማን ሳሚያን ጽቡቕ ከይደን ክብል ይኽእል ማለት እዩ። ረቢ ልክርዓኪ ሳራ። ቃዘልኪና። ጀማዓት ይትቀድር እንዶ ብሎም። ህተት ፈድድ። እለ ሸባብ ለሳክት ገይሰሌት ገበይ በዳት አባ ገይሰሌት። ያኒ አዳ አዩ ኦሮት ዐዱ እግል ልክደም ብዲቡ፣ ምስል ዐዱ እግል ልትሓፈዝ ብቱ። አየ ነፈር ምን ዐዱ በረ እግል ልጊስ የአለቡን፣ ያኒ እብል አነ በረአየ። ወያኒ እቶም፣ ያኒ፣ ግሩም ድራሰት ተግለ ሀበዎም እግለ ሸባብ። ዝያደ ዛቱ እግል ጠወሩ ብቶም ዛቱ ዝያደ ዛቱ አፍላም ሐዲስ እግል ልሽቀው ብዲቡ። ተሐት ሸባብ እግል ልስደዎም ብዲቦም እብል አነ በረአየ። ሰበት ትስሕቡ ወሰበት ለፍህሞ ህግየ በለቱ። ወምና ለአቅረበው ከማን ለተማሲል ለልሀይበ ዐለው ከማን ለበዝሐ ወለ ሐደይስ ምን ገብኦ ለልእከት በስ ሐለፈዋ። ወለዐለ ህግያሆም ከማን ላበሰኡ፣ ግላማ ለትሀይበዮም ከማን ላበሰኡ። ሽወየ ዲበ ናይ ዐብዱ ወላ ምን ትብላ ለዐለት ናይ ክሮሽ ሽወየ ለሐቢበ ሐቢብታ ብሐድበ እንዲኮኒ ለቅዳ ግሩም ልእከት ሐልፈው ብያኒ። ወላሂ ለዐጅቤኒ አነ ለበዐለ ገመል ቱ። በዐለ ገመል ጌሰ ወሐቆ አክር ገመሉ ጸብጠኩ። ወቱ ማሌ እነ ልብል ወማሌ እነ ይነስእ ስቀቴ ቼ ከምሰል ካረ ዛት አብራም ይሌላል። ወላሂ ትርእዮ እንደ ህሌከ ለሸባባት ለክምን ንበደል ሀላ አወል ዐባይ ከሳረት ግል ዋልዴን ጋብእ እላ፣ ስመ ታንየተን ዐባይ ከሳረት ግለ ደውለት ጋብእ አላ። ሀ? ብዝያደ ትርእዮ እንደ ህሌከ ሀደፍ ለአለቡ ልሸተት ክምሰል ሀላ አርእከ። እወ፣ ማለትሲ ቀሊል እውን ኣይኮነን ድዩ እቲ ርእስቲ። እዚ ኣብ ከም ዝበልናዮ ኣብቲ መጽናዕቱ ገለመለ ብቐጥታ ምሳና ዘሎ ስለ ዝኾነ፣ ሕጂ እዚ ኣጸቢቑ ጎስጓስ ዘድልዮ ስራሕ እዩ እየ ዝብል ኣነ። ናይ ከምዚ ዓይነት፣ እቲ ሳዕቤን ብኔው ዝመጽእ ዘሎን፣ ክነርእዮም ኣለና። እቲ ኔው ከምዚ ገነት ርኢኻ እቶም ንሓደ ክልተ ጥራይ ጠሚትካ ኔው ማዕዲኻ ዝረአ ደይኮነሲ ክንደይ ክንደይ ኣሕዋትና ክንደይ ንፈልጦም ኣዕሩኽትና ክንደይ ቤተሰብ ኩሉ ኣብ ከምዚ ጸገማትሲ ሓያል ክስታይ ዘድልዮ እዩ። መጀመርያ ምስ ሃቡኒ፣ ሕጂ እቲ ቅድሚኡ ዝነበረ ተመክሮ ናይ ስራሕ ኣብዚ እዩ ዝተወሰነ፣ ኣብዚ ዝተወሰነ እዩ ነይሩ፣ ኣብ ኣስመራ ማለት እዩ። ትግርኛ እዩ ኸዓ እቲ ቋንቋ ትጥቀመሉ መረዳድኢ። ሕጂ ትግረ ከም ቋንቋ ዓቢ ቋንቋ እዩ፣ ኣነ እውን ኣይፈልጦን እየ ነይረ። ሕጂ እንታይ እሞ ክገብራ እየ ኢለ ንፍስሐ እንታይ ክገብር እኽእል ኢለዮ፣ ክትርጉመልካ እየ ባዕለይ። እቲ ሲናት፣ እቲ ንስእሊ ክጥዕመና እቲ ሲናት ክጽሕፎ ከለኹ ብትግርኛ ክጽሕፎ እየ። ሕጂ እስኻ ብትግርኛ እንታይ ምዃና ክትርዳእ መታን እቲኣ ኮንሰፕት ናይቲኣ ሲን ፓርቲኩላር ሓንቲ ስእላ ማለት እዩ። ኦኬ፣ ክንሪኣ ኢና ሕራይ ኢለዮ። ብኣ ምስ ወረድና፣ ብኣቑርደት ኢና ጀሚርና። ምስ ወረድና ኣይጠዓመንን ከምኡ። ምኽንያቱ ትሰምዖ ኣለኻ እቲ ዝዛረብዎ ዘሎ፣ ወላ ኣይትረዳእዮ። ኣብ እቲ ጀነራል ሻት፣ ኣብቲ ሓደ ሻት፣ ኣብቲ ሓደ ሻት ክቀያየር ከሎ ስለምንታይ ይቕይሩ ኣለዉ ትብል። ኩሉ ሓደ እዩ፣ እሱ እዩ እቲ ትርጉም፣ ንሱ እዩ። ገለ ብሉኒ። ኖ፣ ደሓር ክኣስሮ ከለኹን ከሸግረኒ እዩ ንዓይ። ስለዚስ ከምዚ ደይ ንገብር። ብዝሒ ተዋሳእቲ ስለ ዝነበራ ኸዓ፣ ልዕሊ 83 ተዋሳእቲ እዮም ዘለዋ። ብፍላይ ኣብቲ ናይ ብዙሓት ስእሊ ኣዝዩ ከቢድ እዩ። ካብ እቲ ቅድሚ ሕጂ ዝነበረን ተመክሮስ ኣዝያ ኣዝያ ዓባይ እያ ንዓይ። ብጣዕሚ ዓብዪ ነይሩ እቲ ስራሕ። ወላ ብስራሕ ማለት እየ፣ ወላ ብስእልስ ከቢድ እዩ። አማን ኢኮን። ዶል አስመራ አቀብል ሌኮ ዶል እት ገበይ ዐረብየት አኬት ምኝ ዲብ ትብል ወቀት እንደ ትበልዐት ሱዳን ግድ ትትዐደን ቤለት። እንሻላ ኸይር። እንተ ሰላትን አሰት ምን ቃለ? ብዛዕባ ዳይሬክተር ክዛረብ ተኾይነ፣ ወዲ ኸረን ብጣዕሚ ንፉዕ ዳይሬክተር እሞ ኸዓ ምስ ሕማሙ፣ ምስ ዝነበሮ ሕማም፣ ምስ ኩሉ ጸገማቱ በዲሁ፣ ምስ ተሓጋገዝቱ፣ ምስ ስዒድ ብርሃን፣ ምስ በዓል ሕሴን መልኬን ማለት እዩ፣ ተሓጋጊዙ፣ እቶም ተዋሳእቲ ምስኦም ኮይኖም ማለት እዩ። እዚኦም ሰባት እዚኦም ዝጠቐስኩዎም ግን እቶም ዳይሬክተራት ናህና ማለት እዩ፣ ብፍላይ ከዓ ወዲ ኸረን ማለት እዩ። ብጣዕሚ ከየመስገንኩም ክሓልፍ ኣይደልን እየ። ጎኒ ጎኒ ከዓኒ ኤፍሬም ዳዲ። ዳዲ ብጣዕሚ ጽቡቕ ነይሩ። ንፉዕ ሜክኣፕ እዩ። ገዲም እዩ ከማን ኣብቲ ስራሕ መስለኒ። ብጣዕሚ ግዱስ እዩ። ዝኾነ ነገር ምሳና ውዕል፣ ምሳና ኸይድ፣ በረኻ ምሳና ኣብ ዝኾነ ቦታስ ኣይተርፍን እዩ ከማና ዳዲ። ንዝኾነ ነገራት ንዓና እሱ እዩ ዘመዓራርየና። ምስትያት ናትና ዳዲ እዩ ነይሩ ንኹላትና። ካሜራ እውን ምስትያት ናትና ነይሩ። ዝኾነ ግድለት ተርእዩ፣ እዚኣ ከምዚኣ ኣይነበረትን ይብል ራሻ። ኣብ ከምዚኣ ከምዚ ጌርካ ነይርካ ይብለኒ። እሞ ንርኢ ማለት ብጣዕሚ እቲኦም ብምሉኦም ተዋሳእትስ ካብ ሽዱሽተ ዞባ ዝመጹ እዮም። ከምቲ ኣቐዲሙ ዓንተወይ ዓብሰላም ዝበሎ፣ ካብ ሽዱሽተ ዞባ ዝመጹ ትሽዓተ ብሄራት እዮም። ብዙሕ ምስ ሓደ ክልተ ተደይ ኮይኑ ምስ ብዙሕ ኣፍልጦ ኣይነበረናን። ንባዕሎም ዓበይቲ ገዳይም ተዋሳእቲ ነይሮም። ከመይ ገይረ ኣነ ምስዚኦም ገዳይም እዚኦም ተዋሳእቲ ክሰርሕ እየ ኢልካ እውን ንርእስኻ ተኽብዶ ኢኻ ባዕልኻ። ደሓር ግን ንሳቶም መጹ፣ ኦ፣ በቃ እሞ ሕጂ እዚኣ ወላ ያሲን ንኣብነት ሕጂ ከምዚኣን ከምዚኣን ስእሊ ኣላትና፣ እስከ ሓንሳብ ንሕለፋ፣ ከምዚኣ ንግበራ፣ ራሻ ረኣየና፣ ከምዚኣ እንዳበልካሲ ማራ ምሽ ኣብቲ ናቶም ደረጃ ኣምጺኦምና። እዋ፣ ሓፈሻሲ ንበዓል ሕጀሪ ነይሮም፣ ብጣዕሚ ዓንዲ ናይዚ ስራሕ ክዕውቱና ዝኸኣሉ ማለት እዩ። ምውሳእ ጥራይ ዘይኮነስ፣ እንድሕሪ ወፍሪ ኣለካሲ፣ ድሽከም ኣሎ፣ ዝወርድ ኣሎ፣ ጎይኻ ተምጽኦ ኣሎ፣ ብኩሉ። ሕጂ ሜክኣፕ ብጣዕሚ ኤፍሬም ዳዲ ብጣዕሚ ጽቡቕ። ጀዚራ ትሕግዞ ነይራ። ካብ ፊልም ትጅምር ክሳብ ትውድእ በዓል እድሪስ ዓብዱሰላም ህሞት ጠጠው ኣይበሉን። ንሕና እቶም ዝረኸብናዮም ተዋሳእቲ ኩሎም፣ ያዕኒ፣ ናይ ስራሕ ሰብ እዮም። ውላድ መጋይስኩም ግን ኢለ ዝሰማዕ ተመሽ በሎ፣ ጭፍርኩም ግን ኢለ ዝሰማዕ። يا جماعة، إلا آخر وارديت، إلا حلفنا من قبل دنبسطكم تحلفوت. ክላ ቀደምላ ዋላ ዘይትገበይ ሞትና። انت ايمان وده ينعل ابوك ينعل امك. اولا حيشاكا نجس. أبشرك. أذا من إلا وكين سفر علمنا. من إلا قربت. ሳራ። ደሓንቱ። ተዓብኪ? ሽወይ ራእሺ ወጃዕኒ ኣላ። እድሪስ። ክልእላ ሳራ። ሕቢ ዋጃዕ ሃባ። ምሽክለት ኣለዎ። ሕጂ ሳምታይምስ ኣብ በዓቲ ነዊሕ ትሰርሕ እሞኒ፣ እዚኣ ከምዘላ እሞ እዚኣስ ደይንምላኣ ፋዱሲ ክሳብ ምኻድና። ዋላ ካሜራ እያ ትረስን ሽዑ። ካሜራ ኢንተርናል ቴምፕሬቸር ኢዝ ቬሪ ሃይ ኢላ ትዓጽወካ። ናትካ እሞ ግደፎ፣ እስእሉኒ ነይሮም፣ እላገጹለይ ነይሮም ሽዑ። ብምሒር ሙቐትሲ ጥራሕ ነብሰይ ገለ ኮይነ እየ ድስእሎም ነይረ። ማልያ ኣውፅኤ ኣብ ርእሰይ ገይረ፣ ቆቢዕ ናይቲ ዳይሬክተር ከኣ ኣብ ልዕሊ ካሜራ ንገብራ ባርኔጣ ነይራ ክዝሕል። ሕጂ ኢማጂን ግበሮ እቲ ክስታይ። ያሲን፣ ሞዴና። يا رب ብሮ። يا ሞዴና። يا رب ብሮ። يا ዓይብኩም። يا ዓይብኩም ሞዴና። يا رب ብሮ። ድኑር ንሐዝያ ኣለና። ኸላስ ደሓን ዶል መጽእ ግልንስኣ ለሐዙካ ኣለዉ እተስል እቶም ወብሉ ግል ዳዊት። ከላስ በጋዲ ወቕ ሸቕል እተስል ዲብና። ደሓን ረቐም ቴሌፎን ይሂቡ በጋ እተለጣመ። ነቲ ስራሕ ሪኡ ወይ ክሰርሕ እዩ፣ ክሰርሕ ይከኣል እዩ ኢሉ ኣሚኑ ዝትግብር ማለትሲ ኦኬ ዝብል። ካልእ ከዓ፣ ካልኣይ ከዓ እቲ ናይ ባጀት ነገሩ ኣጸቢቕና ክስታ ክንገብሮ ንክእል ኣለና። ምክንያቱ እዛ ስራሕ እዚኣ ኣብ ናይ ባጀት ብዙሕ ጸገም ረኺባ እያ። ኣብ ባርካ ዘለዋ ጉዕዞ፣ ኣብዚ ዘለዋ እንደገና ካሊእ ሕጂ ምስቲ ኩሉ ሽዑ ዝነበረ ኩነታት ማለት እዩ። ናይ ባጀት ሕቶ ከዓ መራሕትና ኩሉ ግዜ ነቲ ስራሕ ብዝርኢ መንገዲ ክስታይ ክኸውን ኣለዎ ዝብል፣ ብዝኾነ ግን ኮፍ ክንብል የብልናን፣ ንሰርሕ ኣለና። ዋ፣ ናይ ብሓቂ ድየ ተሃሪመዮ እቲ ህርሚት እየ ድብል። ከም ስርዓት እየ ዝበኪ፣ ወረ ገሊኡ ሰብሲ በጃኺ ብኽያት ኣየጸብቐልክን እዩ። ካብ ብሕጂ ከይትበኺ፣ ብኽያት ዘለዎ ካራክተር ተሂቦምኺ ከይትበኺ ኣይደልን እየ በልዮም እዮም ዝብሉኒ። ብጣዕሚ ደንጊጸን ካብ ደገ ዝደውሉለይ ሰባት ኣለዉ። ኣዋልድ ጥራይ ደይኮነስ ዋላ ደቂ ተባዕትዮ። ማዕረ ክንደይ ክንከፍለልኪ እቲ ገንዘብ ከም ዘሰቕየኪ እንድሕር ኮይኑ ዝብሉኒ ነይሮም። ደቂ ኣንስትዮ ኸኣ ብፍላይ ገለ ገለ ኣለዋ መማህርተይ ዝነበራ ኣብ ሳዋ ኣብ ባጽዕ ገለ። እንታይ ወዲ እዩ ከምዚ ገይሩ ንዓኺ ዝቅጥቅጠኪ? መን ኮይኑ እዩ ማዕረ ከምዚ ተሰሚዕወን ገለ ከምዚ ናይ ብሓቂ ስግረ ዶብ ትኸይድ ዘለኻ ኮይኑ እዩ ዝስምዐን መስለኒ። I don't know፣ እቲ ዘረበንሲ ከምኡ እዩ ድመስል። ብጣዕሚ ይሓማ። ናይ ብሓቂ ክኢልኪ ተሃሪምኪ? እቲ መግዲ ከመይ ነይሩ? ጽቡቕ ነይሩ? ገሊኦም ካብ ኣስመራ ረኽቡኻ፣ እዋ እንቋዕ ደሓን መጻኻ ካብ ሱዳን ይብሉኻ። እንቋዕ ደሓን ጸናሕኩም ትብሎም። ከምዚ ናይ ብሓቂ ዝኸድካ ኮይኑ እዩ ይስምዖም። ብዙሕ መሰናኽላት ገለ የጋጥመካ እዩ። ንኣብነት ደምባይ እንዲ ነይሩ፣ ገመል ነይርና፣ ሓደ ገመል ከዓ ነይርና፣ ብምሉእ ተዋስአ ገመል ነይርና፣ ዕጉስ ገመል ነይርና። ይረአ እዩ እቲ ዓፋ ሒዝዎ ድኸይድ ብብዝሒ። እቲ ገመል ከዓ ምሳና እዩ። ንግሆ ምሳና ወፍር፣ ናይ ምሸት ምሳና ወፍር። እቲ ናቱ ዋና ሕጂ እቲ ደምባይ እንታይ እዩ ድገብር? ቀቅድመ ይኸይድ ብዙሕ ግዜ። እንታይ ይብለኒ? ተመን ተጠንቀቕ እብለኒ። ሕራይ ይብሎ። ጽናሕ በል ኢሉ ቀቲሉ የርእየኒ። እዝስ ኣብ ቅድሜና ጸኒሑ ኣይረኣኻዮን? ኣይረኣኹዎን። በል ደድሕረይ ድሕሪ ሕጂ ትኸይድ ገለ ኢሉ። ንስኻ ሱቕ ኢልካ ንቕድሚት ቦታ በዚ በዚ ክትብል ክትንከስ ኢኻ ገለ እብለኒ። ሕራይ ይብሎ ንኸይድ ገለ መለ። እዚ ምፍጋእ ድበሎ ሕጂ ኣይተረድኣንን ከም ዝተፈጋእኩ። ድሪፍት ገብራ ነይረን መካይን ስእለን ነይረ። ሕጂ ጊምባል እያ ነይራ፣ ኣብ መንጎአን ክስታይ ይገብር ነይረ። ሕጂ ካብኣ ዝረገጸታ እምኒ እያ ሃሪማትኒ። ንዓይ ነታ ካሜራ ኸኣ ለንስ ሃሪማ። እታ ናይ ካሜራ እውን ኣይተረድኣንን። ምስ ኣዝሓሉኒ እታ ለንስ ምስ ረኣኹዋ ኸኣስ ተላሕጺጻ። ባእ፣ ኣንታ እንታይ ደኣ ባህሊ እዚ በስተፈጊኤ በዚ ካሜራ እዩ እንታይ ክሳሩ እዩ ገለ ኢኻ ትብል። ግን ስራሕ እዩ፣ እንታይ እሞ ኣጋጣሚ የጋጥም። ነይራ እዚ ያሲን ዝተተሓዘላ መወዳእታ ኣሰለት ገበል ሒዞም። ኣበይ ጸኒሓ? ኣብኡ እንዲኹም ትስእሉ፣ ቦታ እንድዩ እዚ። ኣብቲ ዝነበርናዮ ኖ፣ ኣብቲ ጫካ ተምሪ ሙሳ ገለ ውሽጢ እዩ። ኣብኡ እንዳሰኣልና እያ፣ ኣብቲ ናይ ተኽረረት ቦታ እዩ፣ እቲ ጀራዲን እዮም ሒዞማ። እዚኣ እታ ንእሽተይ እያ፣ እታ ዓባይ ከኣ ኣብታ ዝጸናሕካያ ኣብኡ እያ ትድቅስ። ሕጂ እኳ ናብ ማይ ክሰቲ ከይዳ ኣላ። ሕጂ ክስታይ ገብረካ እዩ። ከም ሰብሲ፣ ኣበይ እየ ጸኒሐ ኢኻ ትብል። ወዲእና ዲና ኣብዚኣ ኢለዮም። እሞ ንተኣለ፣ ካብዚኣ ደም ዘይንምለስ ንግበር እምበር፣ ወይ ነዚኣ ንመስል ቦታ ንድለ እምበር፣ ክንምለሳ ተኾይና ሲ ከይትሰሃለና ገለ ትብል። ከምኡታት መሰናኽል ገለ ኣለዎ። ሕጂ እዚ ባህርያዊ ማለት እዩ። ዝበት ሐረሌከ ሙሽ ፈጅር ብላከ ሌኩ ዲብ ሲነር አስኮም አስኮም ይሸርብ እናስ ያና እስንከ ዋጭር ግልዝቤ ነጅስ ህርስ ገባ። يا جماعة الخير، ኦሮት ንርር ዕንቱ ድንደልረ ዲብ ሳት ቀይሕ ለሐረ ዲጎን እላ ዐስከር ዐል። አይደት ልቡ ብላከ ሌኩ። እብ እኪት ድምጽ በጡ ብነ። ቀደም ለዝቤና ለዝብጠትና ወላ ካነ ግነርዩ ብነ። አስብር ምን እንተ። ዮናን እቲ ዕድል ዳሃበኒ ብጣዕሚ የመስግኖ። ማለትሲ ኣሚኑ ከምዚ ዓይነት ዓቢ ስራሕ ናባኻ ኢሉ ዳሃበኒ፣ ኣትሊስት ነዚኦም ብምሉኦም ማለትሲ ኣብ ብምሉኡ ደለውዎስ ኣሕዋት ኣለውኒ። ሕጂ ደዊለስ ከምዚ መፅየ ኣለኹ ተኢለ ኣብ ዝኾነ ቦታ ከይደሲ ዳጎዩ ይመፁኒ። ባዳይ ሕጂ ብስራሕ በዚ መለብሶ ከይደ ሓመድ ኑር ኣብኡ ነይሩ። ማለትሲ ይህሉ ዶ ገለ ዶ ገለ ኢለሲ ጎዩ መፂኡ ብድሕሪት ሓቒፉኒ። ኣቡኡ ንያሲን ኮይኑ ድዋሳእ ኣብቲኣ ፊልም። ገዝኡ ወሲዱ እቲ ማለት እቲ ካስተም ናይቲ ዓዲ ኣርእዩ ቡን ኣስትዩ ገለ። ሕጂ ፍቕሪ እቲ ምስርቶ ቀሊል ኣይኮነን። እዚአን ብጣዕሚ የመስግነን። ክዳነይ ኣይሓፀብኩን ኣነ ኣብ ኣወርዳት ኣብ ገለ ክዳውንቲ ኣይሓፀብኮን። ክዳን ክቕይር ተርእናኒ እታ ደዕሪፋ ደላ ሓፂባ ገለ ሰጢሓትለይ ትፀንሐኒ። ኣነ ብጣዕሚ ከመስግነን ምዜን ምሳና ዝሰርሓ ዝነበራ ከም ኣሕዋትና ኮይነን ክዳውንትና ይሓፅባልና ነይረን። ሓንቲ መዓልቲ ብጌጋ ካብዚኣ ዘለና ብምሎም ተዋሳእቲ ኣብ ኣቁርደት ዘለና ዝነበርና ክዳንና ሓፂብና ኣይንፈልጥን ኢና። ካብ ጀዚራ ጀሚርካ ሰሚራ ሕሩያ ብምለን ክዳውንትኹም ሃቡ ሰንበት ኢለን ይሓፅባልና ነርና። ከየመስገንክዎን ክሓልፍ ኣይደልን እየ። እዚ እቲ ህይወት ዝበሃል ናይ መንጌል ዘሕለፍናዮ ማለት ጽቡቕ ኣብ ኣቁርደት ዘሕለፍናዮ። ከምኡ እውን መራ ዘተባብዓኒ ዝነበረ ስዒድ ብርሃን ኣብ ዝኾነ ናተይ ስራሕ ኣለወል ክልተ ስራሕ ሒዘ ነይረ። በዚ ኣውቲስታ ነይረ፣ በዚ ከዋሳ ነይረ፣ ክልተ ስራሕ ሒዘ ነይረ። በዚ እንዳሓገዘኒ ንስዒድ ብርሃን ከየመስገንክዎ ክሓልፍ ኣይደልን እየ። ንሳ እያ እታ ቀንዲ ለበዋ። መንጌ ጾር ክቡድ ረስመ ሸንገ።